ዝገርመኩም ብዙሓት ኤርትራውያን ኣሕዋትና ደቆም ዝኸሰሩ ብዙሓት እዮም። ኩሉ ነገር ገይሮምሎም፣ ዝበለጸ ትምህርቲ፣ ዝበለጸ ክዳን፣ ዝበለጸ መግቢ ንደቆም ክብሉ ብዙሕ ዋጋ ከፊሎም። ደቆም ግን ዘይፈትውዎም ንወለዶም ኣለዉ። ንምንታይ? ናይ ኣቀራርባ ሽግር እዩ። ክንዲ ሓዳር ከማን ዝብተን ኣሎ እኮ። ኣየኽብረንን እዩ ትብል እያ። ኣተኽብረንን እያ ብል እዩ። ዋ፣ ቃላት እኮ እዩ ተሳኢኑ። ክንደየናይ ዓባስ ኩን፣ ክንደየናይ ሎጋም ኩን፣ ክንደየናይ ፈራሕ ቦጅባጅ ኩን ብዘየገድስ፣ ናይ ኣዘራርባ ክእለት ተማሂርካ ብቐሊሉ ሰባት ሃህ ኢሎም ዝሰምዕዎ ኣንደበተ ርቱእ ክትከውን ትኽእል ኢኻ። ብቐሊሉ ተዛሪብካ ሰባት ትእምን፣ ብቐሊሉ ተዛሪብካ ናይ ሰባት ስምዒትን ቀልብን ትገዝእ ሰብ ምዃን ትኽእል ኢኻ። ከምዚ ሃምበርገር ንበሎ። ሃምበርገር እኮ፣ ሃምበርገር ኢልካዮምሲ ጥብስ ጥብስ ኣቢሎም እታ ስጋ ኣይቡኻን እዮም። እንታይ ድዮም ዝገብሩ? ባኒ፣ ሰላጣ፣ ኮሚደረ ኣቃሚሞም፣ በቃ ነቲ ሃምበርገር ሸፋፊኖም ወረቐት ጠቕሊሎም ድዮም ገለ ቡኻ። ዋው፣ ሽዑ መዓት ገንዘብ ትኸፍለላኻ፣ ቅልጡፍ ከኣ ኢኻ ትረኽባ። ስለዚ ሓደራኹም፣ ከምቲ ሃምበርገር ጽቡቕ ጌርና ንጥቕላ፣ ዘረባ እውን ኣጠቓልላ ነጸብቐሉ። ምኽንያቱ ሰብ ዝደሊ እንታይ ትብል ኣይኮነን፣ ከመይ ትብል እዩ። ኣብ ሓደ ዓዲ ሓደ ንጉስ ነበረ። ሓደ መዓልቲ ሕልሚ ይሓልም እሞ ኩሉ ኣስናኑ ረጊፉ ይርኢ። ኣዝዩ ሰንቢዱ ኸኣ፣ "ትርጉም ሕልመይ ክነግሩኒ ናይዛ ዓድና ዝበለጹ ጠቢባን ጸውዑለይ" ብምባል ኣዘዘ። እቶም ዓሳክሩ ድማ ተጓይዮም እቶም ናይታ ዓዲ ክልተ ዝበለጹ ጠቢባን ኣምጹሉ። እቲ ቀዳማይ ጠቢባን መጺኡ ድማ ነቲ ጉዳይ ሰምዖ። ብድሕሪኡ፣ "ኦ ንጉስ፣ ሕልምኻ ኣዝዩ ሕማቕ እዩ። ኩሎም ቤተሰብካ ቅድሜኻ ክሞቱ እዮም፣ ንስኻ ድማ ንበይንኻ ክትተርፍ ኢኻ" በሎ። እቲ ንጉስ ኣዝዩ ይሓርቕ እሞ ነቲ ጠቢብ ናብ ቤት ማእሰርቲ ይዳጉኖ። እምበኣርከስ ብድሕሪ እዚ እቲ ካልኣይ ጠቢብ ይጽዋዕ። እቲ ካልኣይ ጠቢብ ድማ ነቲ ሕልሚ ሰሚዑ ፍሽኽ በለ እሞ፣ "ኦ ንጉስ፣ እንቋዕ ደስ በለካ። ንስኻ ካብ ኩሎም ቤተሰብካ እቲ ዝነውሐ ብዕድመ ክትነብር ኢኻ። ኣምላኽ ረዚን ዕድመ ሂቡካ ኣሎ" በሎ። እቲ ንጉስ ድማ ኣዝዩ ተሓጒሱ ሽልማት ሂቡ ኣፋንይዎ ንብለኩም። እምበኣርከስ ኣብዚኣ ጉዳይ ክልቲኦም ጠቢባን ዝተዛረብዎ መልእኽቱ ሓደ እዩ ነይሩ። ግናኸ እቲ ኣቀራርባን እቲ ቃላትን እዩ ነቲ ሓደ ናብ ቤት ማእሰርቲ፣ ነቲ ሓደ ድማ ሽልማት ዘምጽኣሉ። ዘረባ ስለ ዘረባ ጥራይ ኣይኮነን ዝረብ። ዘረባ ማለት ልክዕ ከም መፍትሕ ናይ ሓደ ማዕጾ ማለት እዩ። ነታ ማዕጾ ወይ ይኸፍታ ወይ ከኣ ይዓጽዋ። ሕጂ ሓደ ሕቶ እስከ ክሓተኩም። ካብቶም "ኣነ እኮ ዘረባይ ዋጋ የብሉን" ኢሎም ስቕ ዝብሉ ሰባት ዲኹም? "ኣነ መን ኮይነ እየ ክዛረብ? ምናልባት እንተ ተዛሪበኸ ሰባት ይመዝኑኒ ዶ ይኾኑ?" ብምባል ቃላት ክትመርጹስ ትፍትኑ ዶ? እምበኣርከስ ክነግረካ፣ ኣብዛ ዓለም እዚኣ ዘለኻሉ ምኽንያት ንስኻ ጥራይ እትዛረቦ ሓሳብ ስለ ዘሎ እዩ። ቃላትካ ዋጋ ዘይብሎም እንተዝኾኑ ነይሮም፣ ናይ ምዝራብ ጸጋ ኣይምተዋህበካን። ሓቀይ ዶ? ማለተይሲ፣ ኣምላኽ ኣፍን ቋንቋን ኣይምፈጠረልናን ነይሩ መስለኒ። ብዙሓት ለባማት ሰባት ብሰንኪ ሕፍረትን ሰብ ከይብለንን ስቕ ስለ ዝብሉ፣ ዓለምና ብቓላት ዓሻታት እያ ትምላእ ዘላ። ገለገሌና ኸኣ ትሕትናን ሕፍረትን ንደባልቕ ሰባት ኣለና። ትሕትና ማለት ርእስኻ ትሕት ከም ምባል ማለት እዩ። ሕፍረት ግን ርእስኻ ምስራዝ፣ በቃ ምድምሳስ ማለት እዩ። ሓሳብካ ክትገልጽ ሓሲብካ እንከለኻ፣ ሰኣን ኣፍካ ከይተዛረብካ ስቕ ትብል እሞ፣ ደሓር እቲ ኩነታት ምስ ሓለፈ፣ "ክላእ፣ ብኻ ዶ ከምዚ ኢለ?" ኢልካ ዶ ዝን ትብል? ወረ ሓደ ሓደ ግዜስ ሰኣን ኣፍና ዝተርፈና ብዙሕ ነገር እዩ ዘሎ። እምበኣርከስ እዚ ትሕትና ኣይኮነን፣ እዚ ድኽመት እዩ። ሓደ ብኽእለት ዘረባ ሃብታም ዝኾነ ሰብ ኣብ ዝኸዶ ኩሉ ማዕጾ ይኽፈተሉ እዩ። በቲ ሓደ ወገን ድማ ገለ ገለ ሰባትሲ ከምዚ ክብሉ ሰሚዕኩም ዶ ትፈልጡ? "ኣነ እኮ እዛ መልሓሰይ እያ መባልዕቲ ለይተይ ዘይኮነት እምበር ውሽጠይ እኮ ንጹህ እዩ" ይብሉ። ከምዚ ይብሉ እሞ ንሰባት ብቓላቶም ይቕጥቅጡ። እዚ ግን ቅንዕና ዘይኮነሲ ናይ ስነ ምግባር ስንክልና ማለት እዩ። በቃ ኣካለ ጎደሎ ኾንካ ኣለኻ ማለት እዩ። ሓደ ግዜሲ ሓንቲ ሰበይቲ ናብ ኣባት ነብሳ ብምኻድ ከምዚ በለቶ፣ "ኣቱም ኣቦይ ቀሺ፣ ኣነ እኮ እዛ ኣፈይ እያ መባልዕቲ ለይተይ ዘይኮነት እምበር ውሽጠይ እኳ ንጹህ እዩ" በለቶ። እቶም ኣቦይ ቀሺ ድማ፣ "እዛ ጓለይ ብርኽቲ፣ ተመን እውን እኮ መርዙ ሰዲዱ ንሰብ ምስ ቀተለ ውሽጡ ንጹህ እዩ ዝኸውን። ምኽንያቱ እቲ መርዙ ናብ ሰብ ኣመሓላሊፍዎ ስለ ዝኾነ። ስለዚ ንስኺ እውን በቲ ተውጽዮ ቃላት ንሰብ ትቐትሊ ከይትህልዊ እናዘከርኪ ተጠንቂቕኪ ደኣ ተዛረቢ" ኢሉ መዓዳ ንብለኩም። ስለዚ እምበኣር ንሕና እውን ከምቲ ሓረስታይ ንኣታኽልቱ ማይ እንተዘይሂብዎ ዝደርቕ፣ ንስኻ እውን ዘረባኻ ብጥበብ እንተዘይተዛሪብካ ንሰላምካን ንዕርክነትካን ከተጥፍኦ ኢኻ። ሓደ ዘይጥንቁቕ ቃል ንዓመታት ዝተሃንጸ ዕርክነት ከፍርሶ ይኽእል እዩ። በዚ ሕጂ ቴክኖሎጂ እሞ ዘረባ ልክዕ ከም ጥይት እዩ ኮይኑ ዘሎ። ሓንሳብ ካብ ኣፍካ ምስ ወጸ ክትመልሶ ኣይትኽእልን ኢኻ። ገሌና ኸኣ እታ ዝመጸትና ሓሳብ ከመይ ጌርና ኳሓሒልና ነቕርባ ክንሓስብ፣ ምሩጽ ቃላት ክንመርጽ ክንብል ዕድላትና ነጥፍእ። ምሩጽ ቃላት ክትመርጽ ኣይትውዓል። እቲ ዝተረዳእካዮ ሓሳብ በቲ ዝመሰለካ ቃላት ግናኸ ብምሉእ ርእሰ ተኣማንነት ተዛረብ። ሰባት ነቲ ቃላትካ ዘይኮነስ ነቲ ምስ ቃላትካ ዝወጽእ ዘሎ ተኣማንነት እዮም ዝሰምዑ። ንኸይትጋገስ ኣይትፍራሕ። ጌጋ ክፋል ናይቲ ትምህርቲ እዩ። ሓደ ሰብ ሓሳቡ ከይወደአ፣ ኣነ እውን እኳ ከምኡ፣ ኣይገርመካን? ኣነ ኸኣሲ ከምዚ ከምዚ ኢልካ ዘረባ ሰብ ብምቑራጽ ሓሳብካ ምግላጽ ካብቲ ዝኸፍአ ናይ ስነ ምግባር ጌጋታት ሓደ እዩ። እዚ ማለት ናተይ ሓሳብ ካብ ናትካ ሓሳብ ስለ ዝበልጽሲ ናተይ ጽን ኢልካ ስምዓኒ ትብሎ ከም ዘለኻ ጌርካ ሕሰቦ። ሓደ ሰብ ክዛረብ እንከሎ ንኽትምልሰሉ ኢልካ ኣይትስማዕ፣ እንታይ ደኣ ንኽትርድኦ ኢልካ ስማዕ። ንሱ ዘረብኡ ምስ ወደአ ጥራይ ካብቲ ዝበልካዮ ዝተረዳእክዎ ነገር ኢልካ ዘረባኻ ጀምር። እዚ ነቲ ሰብ ክሳብ ክንደይ ከም ዘኽበርካዮ ክስምዖ እዩ። እምበኣርከስ ከመይ ጌርካ ደኣ ኢኻ እሞ ደኣ ዘይጽገብ ተዛራባይ ክትከውን እትኽእል? ቀዳማይ፣ ቅድሚ ምዝራብካ ምስማዕ። ኣምላኽ ክልተ እዝንን ሓደ ኣፍን ዝሃበና ምኽንያት ካብቲ ንዛረቦ ዕጽፊ ክንሰምዕ ስለ ዘለና እዩ። ካልኣይ፣ ዘረባ ልክዕ ከም ጨው እዩ። እንተበዚሑ ይመርር፣ እንተውሒዱ ድማ ማይ ማይ ይጥዕመካ። ሰባት ሰዓቶም ክሳብ ዝጥምቱ፣ ክሳብ ዝስልቸዎም ክንገብሮም የብልናን። ግናኸ ከይመነውና ደው ምባል እውን ርእሱ ዝኸኣለ ጥበብ እዩ። ሳልሳይ፣ ናይ ኣዘራርባ ድምጺ ወይ ከኣ ቶን። እዚ ክንዛረብ እንከለና ነውጽኦ ድምጺ ልክዕ ከም ሙዚቃ ንሕሰቦ። ሓንሳብ ዓው ንብል፣ ሓንሳብ ከኣ ትሕት ንብል። ሓደ ዓይነት ድምጺ ንሰባት ይደቅሶም እዩ። ስለዚ እምበኣር ምስቲ ስምዒትና ብርኽ ኣብ ዘብሎ ብርኽ እናበልና፣ ትሕት ኣብ ዘድልዮ ድማ ትሕት እናበልና ድምጽና ነውጻዮ። ራብዓይ፣ ኣካላዊ ቋንቋ። ሰባት ካብቲ ትዛረቦ ንላዕሊ ነቲ ኣካላትካ ዝዛረቦ እዮም ዝርእዩ። ዓይኒ ዓይኒ ጠሚትካ ምዝራብ ኮንፊደንስ ኣለኒ ትብል ከም ዘለኻ ማለት እዩ። ፍሽኽታ ድማ ማዕጾ ልቢ ሰባት እትኸፍተላ መፍትሕ እያ እሞ፣ ገጽና ቅድሚ ቃላትና እዩ ዝዛረብ። ስለዚ ኢና እምበኣር ኤክስፕሬሽን ናይ ገጽና ከነስተብህለሉ ዘለና። ክእለት ዘረባ ብተፈጥሮ ወይ ብትውልዲ ዝወሃብ ጥራይ ኣይኮነን፣ ክንመሃሮ ንኽእል እዩ። ንለማመድ። ልክዕ ከምዚ ርሳስ ተጸሪብካ ትበልሕ፣ ኣፍና እውን ክንጸርቦን ከነብልሖን ክንለማመድ ኣለና። እቶም ነድንቖም ሰባት ንርኣዮም እሞ፣ ተዋሳኣይ ይኹን ደራፋይ። It's gonna be Biniam Girmay! Two stage wins for the ኩሎም መጀመርያ ተለማሚዶም እዮም ዝቐርቡ። ማንም ሰብ ካብ ከርሲ ኣዲኡ ክኢላ ኮይኑ ዝውለድ ሰብ የለን። ነቶም ቃላተይ ዋጋ የብሉን እንብል ሰባት ድማ ብንእሽተይ ንጀምር። ኣብ መዓልታዊ ህይወትና ሰላምታ ክንብል እንከለና ዓይኒ ንዓይኒ ጠሚትና ሰላም ምባል ንልመድ። ካልኣይ፣ ብዛንታ ኣምሲልና ንዛረብ። ሰባት ሓቅታት፣ ቁጽርታት፣ ቅመራ ገለ ኣይፈትዉን እዮም። ዛንታ ኢና ንፈቱ። ሓሳብና ብዛንታ መልክዕ ጌርና ክንገልጾ እንከለና ሰባት ምስ ውሽጥና ይተሓሓዙ እዮም። ሳልሳይ፣ ፍልጠት ነጥሪ። ብዙሕ ዘንብብ ሰብ እንታይ ከም ዝዛረብ ስለ ዝፈልጥ ኮንፊደንስ ናቱ ልዑል እዩ። ራብዓይ፣ ነቲ ፍርሕና ንግጠሞ። ሰባት ብዛዕባና 5 ደቂቕ ጥራሕ እዮም ዝሓስቡ። ንስኻ ግን ብሰንኪ ፍርሒ ሙሉእ ህይወትካ ትእሰር ኣለኻ። ካብዚ ሰባት እንታይ ክብሉኒ እዮም ዝብል ቤት ማእሰርቲ ውጻእ። ኣብ መወዳእታ እምበኣር ሓደ ነገር ዘክር። ዘረባኻ መለለይ መንነትካ እዩ። ቃላትካ ሰባት ዝሕክሙ ደኣ ይኹኑ እምበር ንሰባት ዝሰባብሩስ ኣይኹኑ። ከምቲ ንጉስ ነቲ ካልኣይ ጠቢብ ዝሸለሞ፣ ዓለምና እውን ነቲ ብጥበብ ዝዛረብ ሰብ ክትስልሞ ኩሉ ግዜ ድልውቲ እያ። ለዋህ ኩን፣ ግናኸ ንጹር ቃላት ይሃልውካ። ኖ ክትብል ኣብ ዘለካ ቦታ ኖ በል። ቴንኪው ወይ ከኣ ኦኬ ክትብል ኣብ ዘለካ ቦታ ድማ ካብ ልብኻ በሎ። ድምጽኻ ኣይትሕብኣዮ። ዓለም ድምጽኻ ክትሰምዕ ትጽበ እያ ዘላ። የቐንየለይ።